ኣብ ዝተዓወተሉ፣ ኣባል ጀርመናዊት ክለብ ባይክ ኤይድ ዝኾነ መኽሰብ ደበሳይ ካልኣይ ኮይኑ ክዕወት እንከሎ፣ ኣልጄርያዊ ዓብደላ ቦኔሲፍ ሳልሳይ ወጺኡ። ኣብዚ መድረኽ እዚ ኣባል ሃገራዊት ጋንታ ሚልዮን ኣማኑኤል፣ ዮናታን ሃይለን በረኸት የማነን መበል 9፣ 11ን 12ን ኮይኖም ውድድሮም ዛዚሞም። በዚ ውጽኢት ድማ ኣብ ናይ ቀጠልያ ማልያ ውድድር ሚካኤል ሃብቶም 111 ነጥቢ ብምውህላል ነቲ ብ120 ነጥቢ ዝመርሕ ዘሎ ሞሮካዊ ዓብደል ላጢ ሳዕዳኒ ተኸቲሉ ካልኣይ ኮይኑ ይስዕብ ኣሎ። ዮናታን ሃይለን መኽሰብ ደበሳይን ድማ 98ን 99ን ነጥቢ ብምውህላል ራብዓይን ሓምሻይን ደረጃ ክሕዙ እንከለዉ፣ በረኸት የማነ ድማ ብ58 ነጥቢ ኣብ መበል ታሽዓይ ደረጃ ይርከብ። ኣብ ናይ ብጫ ማልያ ውድድር መኽሰብ ደበሳይ ካብቲ መራሒ ዘሎ ሞሮካዊ ሞሕሳኒ ላሕሳኒ ብ3 ደቂቕን 10 ካልኢትን ድሒሩ መበል ሓምሻይ ተርታ ሒዙ ይርከብ። ሚካኤል ሃብቶምን በረኸት የማነን ድማ ልዕሊ 5 ደቂቕ ድሒሮም መበል 12ን 13ን ደረጃ ሒዞም ኣለዉ። ኣብ ናይ ሃገራት ግን ዝመጸ ለውጢ የለን። ስለዚ ሞሮኮ ቀዳመይቲ ኮይና ክትመርሕ እንከላ፣ ቡርኪና ፋሶ ካልኣይቲ፣ ኤርትራ ድማ ሳልሳይ ተርታ ሒዘን ኣለዋ። መበል 28 ውድድር ቅድድም ብሽክለታ ዙር ቡርኪና ፋሶ ጽባሕ 5 ሕዳር 174.5 ኪሎ ሜተር ዝሽፍን ሻብዓይ መድረኽ ከሰላስል እዩ።